ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ዓርቢ ባሕቲ ሓምለ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ማእከላይ ባንክ ሽወደን መጠን ወለድ ወሲኹ። ሽወደን ናብ ዩክሬን ተወሳኺ ኣጽዋር ክትልእኽ እያ። ኣብ ዝሓለፈ ዓመት ኣብ ኖርወይ ዝወሓደ ስርቅን ገበን ዕጸ ፋርስን ከም ተኸስተ ተገሊጹ። ፊንላንድ ብዶብ ሩስያ ገዚፍ ሓጹር ክተንብር እያ። ሩስያ ንሽወደንን ፊንላንድን ኣጠንቂቓ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ብምኽንያት ልዑል መጠን ዝቕባበ ማእከላይ ባንክ ሽወደን ንወለድ ባንክ ካብ 0.25 ናብ 0.75 ሚእታዊት ክብ ከብሎ ምዃኑ ገሊጹ። እዚ ባንክ መጠን ወለድ ኣብ 2 ሚእታዊት ደው ከብለሉ ዝኽእል ሽቶ ከም ዝሓለፎ ኣመሓዳሪ ማእከላይ ባንክ ስቴፋን ኢንግቪስ ሓቢሩ ኣሎ። ኣብ ዝሓለፈ ግንቦት መጠን ወለድ ማእከላይ ባንክ 7.2 ሚእታዊት ምንባሩ ፋይናንሳዊ ጸብጻባት የመልክቱ። ኣብ ምጅማር 2023 ማእከላይ ባንክ መጠን ወለድ ናብ 2 ሚእታዊት ንኽምለስ ቀንዲ ፖሊሲኡ ገይሩ ከም ዝዓዪ ስቴፋን ወሲኹ ገሊጹ ኣሎ። ሽወደን ናብ ዩክሬን ተወሳኺ ኣጽዋር ክትልእኽ ምዃና መንግስቲ ትማል ሓሙስ ኣፍሊጡ። እዚ 500 ሚልዮን ክሮና ዝግመት ፓኬጅ ሓገዝ ኣጽዋር፣ ጸረ ታንክ ሚሳይላት፣ ብሬናትን ጸረ ፈንጂ መሳርሕታትን ዘጠቓልል እዩ ተባሂሉ ኣሎ። ሽወደን ከም ዝበለ ፓኬጅ ሓገዝ ናብ ዩክሬን ክትልእኽ ሕጂ ንሓሙሻይ ግዜኣ ምዃኑ ሚኒስተር ምክልኻል ፒተር ሃልትቪስት ገሊጹ ኣሎ። መንግስቲ ንቅድመ ኩነታዊ ምፍታሕ እሱራት ኣመልኪቱ ዝጸንከረ መምርሕታት ከተግብር ከም ዝደልን ነዚ ጉዳይ ዝርኢ ናይ ምርመራ ኮሚሽን ምቋሙን ሬድዮ ሽወደን ኣመልኪታ። ክልተ ሲሶ ካብ ፍርዲ ማእሰርቶም እውን እንተወድኡ፣ እቶም ብተደጋጋሚ ኣብ ገበን ዝዋፈሩ ሰባት ብኸምዚ ኣገባብ ክፍትሑ የብሎምን ኢሉ ኣሎ ሚኒስተር ፍትሒ ሞርጋን ጆሃንሰን ንሬድዮ ሽወደን ኣብ ዝሃቦ ቃል። ብኽብድ ዝበለ ገበናት ብተደጋጋሚ ዝእሰሩ ሰባት ንሕልፈት ብዛዕባ ዝእሰሩሉ ተኽእሎታት ይዝትየሉ ምህላው እቲ ኮሚሽን መርመራ ወሲኹ ሓቢሩ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ ዝሓለፈ ዓመት ፖሊስን በዓል መዚ ኣኽባር ሕግን ብጠቕላላ 278,800 ገበናት ምምዝጋቦም ተገሊጹ። እዚ ምስታ ዝሓለፈት ዓመት ዝነበረ መጠን ገበን ኖርወይ እንክወዳደር ብ7 ሚእታዊት ከም ዝውሕድ እቶም ሰብ መዚ ኣመልኪቶም። ብፍላይ ምስ ዕጸ ፋርስ ዝተተሓሓዙ ገበናት ብሲሶ ጎዲሎም ኣለዉ ተባሂሉ ኣሎ። ኣብ ወርሓ ሚያዝያ ንምውናን ዕጸ ፋርስ ኣመልኪቶም ፖሊስ ስጉምቲ ክወስዱ ዋና ኣኽባር ሕጊ ድሕሪ ዝሃቦ ትእዛዝ፣ ቁጽሪ ገበን ምንቁልቋል ከርኢ ምጽንሑ ኖርወይ ቱደይ ኣመልኪታ ኣላ። ኣብ ፈለማ ሰለስተ ዋርሕ እዛ ሒዝናዮ ዘሎና ዓመት፣ ኣብ ወርሒ ብማእከላይ ገምጋም ትሕቲ 1,000 ዝኾኑ ገበናት ይፍጸሙ ምንባሮም፣ ድሕሪኡ ግና እዚ ገበናት ብፍርቂ ምጉዳሉ ካብ ስታትስቲክስ ኖርወይ ተረኽቡ ኣሃዛት ኣመልኪቶም ኣለዉ። ብዘይካዚ፣ ገበን ስርቂ ምስ ናይ ዝሓለፈ ዓመት እንክወዳደር ብ9 ሚእታዊት ክጎድል እንከሎ፣ ዝበዝሐ ካብዚ 3,000 ዝግመት ገበን ስርቂ ብሽክለታ ምንባሩ እቲ ኣሃዝ ወሲኹ ኣመልኪቱ ኣሎ። ፊንላንድ ኣብቲ ምስ ሩስያ ዘራኽባ ናይ 134 ኪሎ ሜትር ዶብ ገዚፍ ሓጹር ክትሃንጽ እያ ተባሂሉ። መንግስቲ ኣብ ዶብ ሩስያ ገዚፍ ሓጹር ክሃንጽ ዘኽእሎ ሓድሽ ሕጊ ኣብዚ ሰሙን ብሃገራዊ ባይቶ ፊንላንድ ከጽድቕ እዩ ዝብል ትጽቢት ከም ዘለዎ ሬድዮ ኤኮት ጸብጺባ ኣላ። ነገራት ብቕልጡፍ ክለዋወጡ ስለ ዝኽእሉ ንኹሉ እንተታት ድሉዋት ክንከውን ኣሎና ክትብል ሚኒስተር ውሽጣዊ ጉዳያት ፊንላንድ ክሪስታ ሚኮነን ኣመልኪታ። ኣብ ዶባት ዘሎ ምትሕብባር ጽቡቕ ይሃሉ እምበር፣ መንግስቲ ኣብ ምድሪ ፊንላንድ ሓጹር ምህናጹ ኣገዳሲ እዩ ኢሉ ከም ዝኣምን፣ ሰብ መዚ እታ ሃገር ከኣ እዞም ሓጹራት ኣበይ እንተተነበሩ እዩ ዝበለጸ ውጽኢት ክህልዎም ዝኽእል ንዝብል የጽንዕዎ ምህላዎም መርበብ ሓበሬታ ኖርወይ ቱደይ ገሊጻ ኣላ። ኣብ መወዳእታ፣ ፊንላንድን ሽወደንን ወታደራትን ትሕተ ቅርጽን ኔቶ ናብ ሃገረን ክኣቱ እንተገይረን፣ ሞስኮ ኣድላዪ ዘበለ መጥቃዕቲ ክትፍኑ ምዃና ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፑቲን ኣብ ቱርክመኒስታን ተረኺቡ ኣብ ዝሃቦ ጋዜጣዊ ዋዕላ፣ እዘን ሃገራት ኣባላት ኔቶ ምዃነን ከም ዘይዓጅቦ፣ እንተኾነ ግና ሰራዊትን ትሕተ ቅርጽን ኔቶ ናብ ግዝኣተን ብምእታው ኣብ ልዕሊ ሃገሩ ስግኣት ጸጥታ ዝፈጥራ እንተኾይነን፣ ንሱ እውን ዓጸፋ ብምምላስ ስግኣት ጸጥታ ክፈጥረለን ከም ዝኽእል ክፈልጣ ክኽእላ ኣለወን ምባሉ ማዕከን ዜና ሲኤንኤን ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ዓርቢ ባሕቲ ሓምለ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ዓዚዝና ነመስግን። ሰላም።